ዝነፈጸ ቀልቢ ታህዋኽ ከሺንዎ ምስ መረዘ ዕድለይ መሲሉኒ ጸሓይ ዝተደምሰሰት ካብ ሰማይ። ተጸጊሞሉ ድዩ ዝበሃል? ተጸጊሞ። ብኸመይ እሞ ክፈልጥ እየ? ደዊለላ ክትቅበለኒ ኣይከኣለትን። እዋእ፣ ይሄ ናይ ደሓን? ጠኒሰ። ናይ ሓንቲ መዓልቲ ጌጋ እዩ። መን? ሮዝ። ኣይሰማዕክን እየ ኤደን። እንታይ? ማራ ኬፍ ኣለካ። ኣይትጋንኖ እባ። ኣንቲ እንታይ ዓይነት ሰብ ኢኺ ንስኺ? ብሽመይ ጸዊዕኽኒ። እንተኾንካ ዳ ትስንብድ። ኖ። ኣይኮነ ዝእረ ተኾይኑ ውድቀት። ብጣዕሚ ጽቡቕ። ስቕተይ ጸሊእካያ። ሆይ ሆይታ። እሞ ንስኻ ተእትወኒ? ቅኑዕ ወዲ እዩ። ቀጽል እስኪ ሰማዕካ ኣለኹ። ንሳ እውን ትፈልጦ ነገር የብላን። ኣይበልኩን። እንታይ ደኣ ሓሪቕኪ? እታ ቀያሕ ካርድ መዚዝክሉ ዲኺ? ዝሓለፈ ይቕረ ክትብልሉን ከዋኒ ክኸውን ድሉው ኣሎ ሰብ። ለካምየ ንዓይ፣ ለካምየ! መን እሞ ዘይስሕብ። እንታይ ትሓስብ ኣለኻ? ብቓላት ዝግለጽ ኣይኮነን። ስምዕኒ እቲ ጓል፣ ነዚ ወዲ ገጽ ኣይትኽለዮ። ኣይተጋግኻን። ኮነ ኢልካ እምበር። ግን መን እሞ ዘይጋገ? መን እሞ እንታይ ዝተፈጥረ ሓድሽ ነገር ኣሎ ድዩ? የፍቅራ እንዴ እሞ? ሕማቕ መዓልቲ ኣሎ። ደሓን ዝበሃል የለን። እቲ ወዲ ክትፈልጥዮ ዲኺ? ምስ ደቂሰ እንደ ጠኒሰ ክፈልጦ እየ እምበር እንታይ ደኣ። ከዋኒ እየ እኮ። መን እሞ ዘይስሕት? ሕማቕ መዓልቲ ኣሎ። ልብኻ ዝሸፍት። ሊሎ ፋሽን፣ ሊሎ ፋሽን ቅዲ ክዳውንቲ ንንኣሽቱ ዓበይቲ፣ ነሰብኡትን ኣንስቲ፣ ብዝደለኹሞን ዝመረጽኩሞን ዓይነት ቅዲ ንዓኹም የሐጉስን የማዕርግን እዩ ዝበልናዮ ባህላውን ዘመናውን ክዳውንቲ፣ ንዕጸ ይኹን ንጥምቀት ንመርዓ፣ ከምኡ እውን ንኻልእ ጉዳያት በቶም ውሕሉላት ዋሃ ዘበሉ ሰፈይትን ዲዛይነራትን ናብ ዕዳጋ ኣዳሊና ንዓኹም ንምሕጓስ ጀባ ንብለኩም። ሊሎ ፋሽን ቅዲ ክዳውንቲ። ንዝያዳ ሓበሬታ ኣድራሻና ኮብለንዘ ስትራሰ ቁጽሪ 14 60327። መጓዓዝያ እትጥቀሙሉ ናይ ጎደና ባቡር ካብ ፍራንክፈርት ሃባኖፍ ተበጊስኩም ብቁጽሪ 11ን 21ን ወይ እውን 14 ሒዝኩም ሽፓየር ስትራሰ ናባና ናብ ሊሎ ፋሽን ቅዲ ክዳውንቲ ክትመጹና ብትሕትና ንሓትት። ሊሎ ፋሽን ቅዲ ክዳውንቲ። ሙጽና ንዓኹም ከነሐጉስ ድልዋት ኢና። ሊሎ ፋሽን ቅዲ ክዳውንቲ። ሊሎ ፋሽን ቅዲ ክዳውንቲ።